ይባረክ ብፁዓን ይኹም you are blessed ተባረኩም ይኹም ሰማይ ንክርስቶስ ዝገለጸልና ነህና ዚና ብፁዓንና እግዚአብሔር ይባረክ ክብርና አምላክና ይኹን አብቲ ዝሐለፈ ሰሙን ዝጀመርናዮ ትምርቲ አልግብና ክንቀጽልና እግዚአብሔር ይባረክ ብዛዕባ ቤተክርስቲያን ብዛዕባ ማህበሩና ክንርኢ ጀሚርና ዘለና ማቴዎስ 16:18 ጎይታና ኢየሱስ ክርስቶስ ሕቶ ምስሓተተ ድሰብ መን ይብልዎ ምስበለ ጴጥሮስ ምላሽ ምስሓቦ ስኻ ክርስቶስ ወዲ ህያው አምላኽ ኢኻ ዝብል ንቤተ ክርስቲያኑ ዝሓንጸሉ ንቤተ ክርስቲያኑ ዝወለደ ምግላጽ መሰምጸ ጎይታ ድማ አቡ ሓደ ምላሽ ይቦ ቁጥር 18 ንስኻ ኢልዎ ጴጥሮስ ኢኻ ዳር ድማ አብዚ ከውሕዝ ድማ ማህበረይ ከሐንጽ ኢልዎ ማህበረይ ስለዝበለ ዋና ናይቲ ማህበር ብደሙ ዘጥሪያ ጎይታና ኢየሱስ ክርስቶስ እዩ ኢልና ካልኣይ ድማ ተሐናጽያ ድማ ባዕሉ ከሐንጻ ኢሉ አብ ንማንም ኮንትራት አይሃበን አብይድ ማንሙን አይገበራን ሐናጽያ ባዕሉ ጎይታና ኢየሱስ ክርስቶስ እዩ አብ ተስፋ ድማ ይብዋ ጎይታ ክሳዕ ዝምለስ ክሳዕ ዝመጽ ዝናይ ቤተ ክርስቲያን ዘመን እዩ ደጌታት ሲኦል አይህይሉዋን እዩ ክብርና አምላክና ይኹን እጂ አብዚ ሐሳብ ዚና ክንቀጽል ብዛዕባ ናብቲ አካል ናብቲ ስጋ ቀድመ ሙራድናሲ ነትርእሲ አጸቢቅና መታን አስሚርናሉ ክንጅምር ዘአመት ናብቲ ኻለ ዝርዝር ናብቲ ኻለ ናይ አካሉ ክፋል መኻድናሲ እቲ ርእሲ ሱንዱ ጀማሪአ ንጎይታና ኢየሱስ ክርስቶስ ስለዝፈለጦ ስጋ እንደምን ዘይገለጾ ነገርሲ ንስኻ ክርስቶስ ወዲ ህያው አምላኽ ኢኻ ምስበ ብዛዕባ ማህበሩ ነጊሩ ዘዝሐለፈ ጊዜ ዝበልኩኹም ብዛዕባ ኢየሱስ ከይተረዳእካስ ንማህበሩስ ክትፈልጣ ይትኸሊኻ ቅድም ንኢየሱስ ኢኻ ትፈልጦ እዚ ብርሃን እዚ እዩ ንማህበሩ ክንፈልጥ ዝገብረና ማህበሩ ድማ እቲ ርእሳ ጎይታና ኢየሱስ ክርስቶስ እዩ ጅካብ ትርእሳ ክንጅምር ማህበሩ ኩል ጊዜ ምስኡ ብዘለዋ ርክብ ምስኡ ብዘለዋ ዝምድና እያ ናይ በሐቂ ማህበር ዝኾነት ቤተ ክርስቲያን ዝኾነ መጽሐፍ ቅዱስ እቲ ሰማያዊ መለኮታዊ ነገር ክርዳእና መታንሲ በቲ ዝርዳእና በቲ ማልታዊ ንፈልጦ ኣብቲ መነባብሮና ንፈልጦ ነገራት አምጽዩስ ዳራይ ነቲ መንፈሳዊ ነገር ሶፊስቲኬትድ ንዝኾነ ነገርሲ የረዳእና እጂ ንቤተ ክርስቲያን አጸቢቅና ክንፈልጣ መታንሲ ኣብ ሓድሽ ኪዳን ቤተ ክርስቲያን ዝተመሰለትሉስ ብዙሕ ምስላታት አሉ ቤተ ክርስቲያን ከም ህንጻ ተመስላላ በኤፌሶን ምዕራፍ 2 ቁጥር 10 ክትሪእዎ ከለኹም እጂ ንቤተ ክርስቲያን ኣብ ተመሰለትሉ ዘበለ ሁሉ ምስላ ወይ ድማ እንታይ ሜታፎር ግን ምስኡ ምስ ክርስቶስ ኢየሱስ ዘለዋ ዝምድና እዩ ኩሉ ዝገልጽ ህንጻ ከገብራ ከሎስ ርእስ ማዕዝን ንሱ ስለዝኾነ መቅደስ ከገብራ ከሎስ ናይቲ መቅደስ መሰረት ንሱ ስለዝኾነ ወይ ድማ ኣብ ዮሐንስ ምዕራፍ 15 ሲ ንስኻትኩም ጨናፍሬ ኢኹም ክብል ከሎስ ንሱ ጉንዲ ኮይኑ ወይ ድማ ኣብ ቀዳማይ ቆሮንቶስ 12 ቤተ ክርስቲያን ከም አካል ክትምሰል ከላ ነህናት ስጋ ንሱ ድማ ርእስ እዩ ስለዚህ ኣብ ኩሉ ክትሪኡ ከለኹም ሲ እቲ ዋናስ አቡሎ ምስኡ ዘለና ርክብ ምስኡ ዘለና ዝምድናሲ ዝገልጽ እዩ ስለዚህ ንቤተ ክርስቲያን ርእሳ ንሱ ርእስ ማለት ድማ ዝረአይ ዝቁጸር ህጂ ብድሕሪት ኮይኑ ሓደ ሰብሲ ኣብ ዝጉባኤስ ክንደይ ሰባሎ ይቆጸር ተተባሂሉሲ እግርና ይኮነ እንድቆጽር ኢድና ይኮነ እንድቆጽር ኢንፋክት በእንግሊሽ ክንድዚ ሄድ ዋላ ይባሃል ርእሱ ይዝቁጸር ህጂ ንቤተ ክርስቲያን ኣብ ዘማይ ኣብቲ ሰማያዊ ዙፋን ኣብ ቅድምቦ ዝረአየላ ዝወከላስ እቲ ርእስ ክርስቶስ እዩ ክብርና አምላክና ይኹን ሰብ ኩሉ በአዳም ተወኪሉ ነይሩ አዳም ኃጢኡ አዳም ወዲቁ አዳም ባይኑ አይኮነን ወዲቁ አቡሽት አዳም ኩላህና ተወኪልና ነርና
دحراي دما تزودق لك كم بأدم أبوشتو آتينا بأدم برس أدم سنقولاتنا خمس ترأنا بيسوس كريستوس دما سب كمن دغنا نصدق تنسيو هجي سب وي أب أدم يزلو وي دما بكريستوس بيت كريستيان ترأسان السيو أبوشتو آتيالا كلنا قدوسان سي سلازم أنا أبو رومي مراف حموشتن زكو يزن نصاصر أب أدم كلنا غم توكلنا دحراي دما بكريستوس يسوس بأمنة زمصانا زبلنا كلنا بؤو كم توكلنا نسو أملاخ بقلو بزاك بلزي أخن مصينا رأسي يغيرو أملاخ بقلو رأسي يغيرو نتا محبرسي فيسون مراف هذا رأيو رأس زغبروس لاخ بقلو كاموت بمتنسو أرن يغبريو اترأسنت نحنا كلاتناون بصقو زدحنا بدمو ኃጢአትና ዘንጻህና ሰባቱን ንኻልእ መቸም ርእሲ አይንገብርን ዝግቦ ክሽየም ዘለዎሲ ኣብ ልዕሌና ርእስስ ንሱ ክርስቶስ ኢየሱስ ይክብረና አምላኽና ይኹን አና ብዙ አይምልከትና ንኸውን እንበር ኣብ ገገለኮ ቤተ እምነት ነገስታት ይኾኑ ርእሲ ናይ ማህበሩ እዚ ንቤተ ክርስቲያን ዲግሬድ ምግባር ቤተ ክርስቲያን حدا رئيسي زلوا سودما كريستوس يسوع كبرنا أملاخنا يخو الرئيسي يأزز كل أكلاتنا حجي كابت رئيسي يتزاز زمصل رئيسي كبحال كلوسي السو ونانئة جزائية اتكوماند دهبا ناي مودعتا بعل سلطان نسو قويتانا يسوع كريستوس كبرنا أملاخنا يخو هجي نزي ترديونا كنقصلو خنجمرو متانسي مسرتاوي نغريو نريو كم بايبل ستدي اينت غيرنا نزا كلت تقسي كنري اينا يقريتا ابراويان مراف 13 فقد اسران حدن اموداتا نايت مراف نايت مصحف مراف 13 يزركب اموداتا دما እና ባረቆም ጸሎትዩ زن كلت تقصتاسي صلوتين مبزحتو غزي املقتات كمز عينت صلوت اب جماريهم تريو نتي بدحريو تمصحف زبلو زبله كله زحز حساب بصلوت ملك اب تمجمريا نايت مصحف ترخبيهم ابزغن امودات امصيو صلوتينا بارخوم انكلس غن ابوشطو بزو حسابات زحازه صلوتي بسلسته خنريو اينا توم تصحفوا مقاقلنا اتن سلستون دما بفلاي تنقداموت كن مقاقلنينا كلتا تقصتاتين تقدامي تقصي املاح نكريستوس يسوس زغبرو ነገር ይዝነግረና ግን ንክርስቶስ ነትርእሲ ማለት ኢምፕላይ ዝገብርት ውሽጥ ቁጥሪው ወኸለኹም ንቤተ ክርስቲያን ናአና ንቅዱሳን ዝተገብረ ነገር ይዝነግረና አርባዕተ ነገር ከነልዕሊና ኣብ ቁጥር 12 ድማ إذا أملاخ زي زغويتها زي نسخة كريستوس ودت حياو أملاخيها نديلو حياو سلازخونه حجون دقبرو نغري نغرنا دتقبرلو بقيت سالنا دمانا تقبر زغيد نغر دمالو اب قصر 12 تنزلو سينا تقبر زغيد نغر كلت ابيت نغري نغر بدهريو سالساي اذا كلن منتاي كم زغبر حنت حسابرينا الى نزازم ثلاثه نغرات أبتا قداميتي كن أربعة نجارات كن تكسينا نغيد بب زرزر كلتا تقصاتين بب تقالاتو خنكدو قداماي جنا جمر كبل كلو كم زبل قالال أملاخ سلام جنا أملاخ سلام شمون بقولنا أملاخ كفالة أخلصي انتهي لو مسلكم أملاخ سلام يلو قويتانا يسوع كريستوسون أبي سايس مراف تشعت سنتهي تبايلو له مسفن سلام هجي نحنا نسلام نتقملو اتقاقما ابو امصينا انتربريت تجيرنا يو كنسحتوينا هجي نحنا نسب نابنت انتي نبل مسلكم كستو بتعم سلاماوي نبل تاي مالتنا يو سلاماوي إلنا نقلصو سب سلاماوي نبل كلناس ناب سب ايبصحنيو مالتنا حق تزي تنكفكايو اي تنكفكانيو
መንገዱ ዝገብር ሰብዩ በሰላም ዝነብርዩ ኢና ንብል ደሎና አም መጽሐፍ ቅዱስ ግን አምላኽና አምላኽ ሰላም ክበሃል ከሎስ አይትብጽሐኒ ገለ ኢሉስ ንበይሉ ዝኸይድ ገለ ማለት አይኮነን ገባሪ ሰላም ፒስ ሜከር ነትዘሎ ናይ ባዕስን ናይ ምፍልላይ ነገርንሲ ባዕሉ ኢኒሺየቲቭ ወሲዱስ ሰላም ዝፈጥር ሪኮንሳይል ዝገብር ክብረና አምላኽና ይኹን ቤተ ክርስቲያን እዚ ተገይሩላይ መጀመሪያ ቅዱሳን እዚ ተገይሩልናይ ሰብ ኃጢአት ምስገበረ ካብ አምላኽ አሚጹ ይኮ ሪሂቁ ጥራይ ድማ ደይኮነ ሮሜ 5 ከምዝብሎሲ ጸላእቱ ወንየርና ጸላእቱ ንዝነበርና ንሕና እዛ አምላኽ ሰላምሲ ባዕሉ በገዛ እርሱስ እርቅ ክገብር ኢሉ ሰላም ክውጀለ ኢሉ ሰላም ከምጽ ምስ ደቅ ሰባሲ ክርቕ ሰላም ክገብር ኢሉስ ንሓደ ወዱ ንጎይታና ኢየሱስ ክርስቶስ ናብዛ ምድር እዚ አሊኹ አማኸልና ዝነበረ ጋግ ድማ ፈሪሱ ሰላም ገይሩ ሪኮንሳይል ገይሩና ኤፌሶን ምዕራፍ 2 ከተንብቡ ከለኹም ነቶም አብ ቀረባ ዝነበሩን አብ ሩቅ ንዝነበሩሲ ንሱ ሰላም አበሰረሎ ይብለን ሰላም አበሲሩልና ሪሂቅና ንዝነበርና በፍጹም ማእተው ዘይነበረና ታ ኤፌሶን ምዕራፍ 2 ከተይዋ ከለኹም አመንጎ አሕዛብን አመንጎ አይሁድን ባዕሉሲ ነትናይ ጽልእ ግድግዳስ ብስጉኡስ እንታይ ገይሩዎ አፍሪሱዎ አማእኸሎም ዝነበረ ነገር አፍሪሱ ካብ ክልቲኦም ሓደ ሰብ አውጽዩስ ምስገዛ እርሱ አታሪቁ ናበቦስ ምእታው መንገድስ ጸሪጉልና አኽኢሉና እጂ አይሁድ ጥራይ ይኮኑን ባይዘወይ ንኻለ አሕዛብ ኩሉ ድነቁ ዝነበሩ አይሁድ ከመዩ ምክንያቱ በአምላኽ ተመረጽና ናይ እግዚአብሔር ሕሬት ደሎና ኢሎም ስለዝሓስቡሲ ንአና ሁላትና አሕዛብሲ ከም ሰብ ገይሮም አይቆጥሩና ነብሉ በጣም ሩሑቃቲና ነርና አማእኸልሲ ጋግዩ ነሩ አማእኸል ትሕ ሰብ ንባዕሉ ማለት እዩ እቶም አሕዛቡን ብፍላይ ድማ ግሪካውያን ንሁሉ ካለ ህዝቢ ናና ሲቪላይዝድ ዲና ሰልጥና ሲቪላይዜሽን ምጻናይና ስለዝብሉ ንአይሁዳውያኑ ንባዕሎም ሲ ይንቁዎም ነሮም ዛ አንተ ፓርታ ብዙ ሃይን ሪአኒና ነኸው ከምዝ ባርባር ክበሃል ከሎ ሰሚኹም ተኾኑ ከምዚ ደይ ሰልጠነ ሰብ ባርባሪዩ ይበሃልምሽ ከመ ይብሉ ነሮም ንሓ ቅድሚ 2000 ዓመታት እጂ ግሪክ ከምዚ እንግሊሽ ዝኾኑ ሕጂ ኣብ ኩሉ ዓለም ሰብ ኩሉ ዝሰልጠነ ዝዛረቡ አይነት ተባሂሉ ስለዚ ቁጽር ካለ ቋንቋ ዝዛረብ ወላ ብራይስ ተዛረብ ገለሲ ታዩዚ ባርባር ድብል ዘሎ እዮም ዝብሉኻ ስለዚ አታ ባርባር መጽያ እጂ አመንጎ ሁለቱም ዝነበረ ከምዛ አይነት ነገርሲ ጎይታና ኢየሱስ ክርስቶስ መጽዩስ አማእኸል አሕዛብና አይሁድንሲ ሰላም ገይሩ እርቅ ፈጢሩ ካብ ክልቲኦም ድማ ይብለና ሓደ ሰብ ፈጢሩሲ ነዚ ሰብዚ ምሰቦ እንታይ ገይርዎ አታሪቁ እጂ አምላኽ ሰላም መጀመሪያ ነገርሲ ምስገዛ እርሱስ አሪቁና እዛ ሰላም እዚኣ እዛ እርቅ እዚኣ ክትርከብ ድማ እሱ ባዕሉ ኢኒሺየት ገይርዎ እሱ ባዕሉ አምጽይዎ ካላ አይሹ እንታይ ይብለና መስለኩም ቅጽላ ቢሉ ብናይ ዘለዓለም ደም ኪዳን ድማ ይብለና እዚ እዘን ቃላት ላማ ቤት ቃላት ደም ዝብላሉ ኪዳን ዝብላሉ ጸሎት ስኢል ከተሐሊፍካ ያ ከማአት መስለክ ግን እዚ አብዚ ውሽጥ ዝሓዞ ነገርሲ ከቢድ ነገራቱ ሒዙ ዘሎ አምላኽ ሰላም ብናይ ዘለዓለም ደም ኪዳን ገይሩ ንቤተ ክርስቲያን ብደሙ እንታይ ገይሩዋ አዲጉዋ ናቱ ገይሩዋ እጂ እዚኦም ሰባት እዚ መልእኽቲ ዝተጻሕፈሎም ዕብራውያን እዮም ደም ክበሃል ከሎ ይርድኦም ምክንያቱ ማዓልታዊ ህይወቶም ናብ መቅደስ ክትመጽእ ከለኻ ምስ ደም ምፍሳስ ተተሓዘ ህይወት አገልግሎት ይነርዎ ብዘይደም ናይ ኃጢአት ስርየት ከምዘየለ ብዘይደም ናብ አምላኽ ምቅራብ ከምዘየለ ዝፈልጡ ሰባት እዮም ነይሮም
ስለዚህ ነዞም ሰባትዩ ዝብሎም ዘሎ ብናይ ዘለዓለም ኪዳን ደም ገይሩ በዚ ደም እዚ እንታይ ኮይና ኢና ታሪክና ኢና ደም ናይ ጎይታና ኢየሱስ ክርስቶስ ዝፈሰሰልና ሰባት ኢና ሕጂ ኣብዛ ዓመት እዚኣ ጸላእትና ክርገጹልና እዮም በረኽቶም ክረግጽ ኢና ግን መጀመርያ እዚ ኢስታብሊሽ ዲኹን ንጴጥሮስ ብፁዕ ኢኻ ከም ዝበሎ በረኸትና ትዝረኸብናዮ ነገርሲ አጸቢቕና አረጋግጽናስ ንሓዞ ስታንድ ንግበር ኣብዚ መንነትና ናይ ዘለዓለም ኪዳን ነፍስ ወከፍና ጎይታና ኢየሱስ ክርስቶስ መይቱ ብናይ ዘለዓለም ኪዳን ዝተተሓዝና ሰባት ኢና ናይ አምላኽ ነገርሲ ከንዚ ሓንሳዕ ፍቱ የብለካ ከም ሰብ ገለ ነገር ድማሱ ሙዱ ምስተቀየረ ገለ ፍኑ ዘብለካ ሹ ድማ ፍኑ ዘብለካ ይኮነ አብጻጽባህ ሐሳቡ አይቀያይርኒ እስኻ በምንታይ አይነት ኩነት ሕለፍ እስኻ ይኻ ትቀያየር ትኸውን እምበር አምላኽሲ አብዘለው ወይ ዘሎ እትንሱ ዘለካ ነገር ድማ ናይ ዘለዓለም ኪዳን እዩ ክብርና አምላኽና ይኹን ኢየሱስ ጎይታይ በደሙ ዝኮነ ናይ ዘለዓለም ኪዳን ዘሎና ሰባት ኢና እጂ ከምቲ ዝሓለፈ ግዜ ዝበልኩኹም አጸቢቑ ብጣዕሚ ኣብ ልብና ክስመር ዘለዎ ገዛኢ ኮንካ ክትነብር እናረገጽካ ክትከይድ ደገ ጸላእትካ ክትወርሲ ካብዚ ዝጅመር ኣብቲ መንነትካስ ነቕ ደይብል ነገር ክህልወካ ክርስቶስ ዝገበሮ ትኪዳንካስ ክርዳእካ ብዙ ግዜ ደጋጊመ ዝብለሉ ዳዊት كلهم دق إسرائيل مستشبروا ساول غولياد مسرع عدو جاغانو نيرو مكو بقال ساول بقال أبي نيرو جاغانو نيرو ግን ንጎን ምሸትና ወጻሲ ምንም ከምዘይ ገብሩ ጌሩስ በቃ እንዳባጨው ካቡሽጦም ተተብዓት ካቡሽጦም ሁሉ ዘሎ ነገራት ኮንፊደንስ ወሲዱ አንተ ንግሩግሆም ይቦም حانت نمشتهم النهابة نجهون مشتن سي تقطع تيروا مننتهم سحيتهم زوم سبات رئيدهم داويد مسمت تزاربا كو حنت قال ازيل زيت جزره فلسطيناوي حانت زبرحات له ነገር سي نحنا كيدانا لنا تنس املاح ابراهام زاتو كيدان سي تملكتوس جزرت ስለዚህ እዚ زيت جزره فلسطيناوي كمز غيرونا نحزب املاح سي كماي يباچون his confidence ካበዩ መጽኡን ተልኩምኒ ካብት ውግ ቴክኒኩ ካብት ገለገላ ይኮነን ካብናይ አምላኽ ምስ አምላኽ ዘለዎ ኪዳን ይመንጩ ክብረና አምላኽና ይሁን የህዋተይ ንጸላእትና ሁሉም ንስዕሮም ካል አይኮነን ድምጽና አው በመባሉ ወይ በመትሓቱ ወይ ከምዝ በመግባርና ገለ አይኮነን ሓደዩት ምስጢር ኪዳን አሎና እዚ ክንስሕቶ ይብልና በዚና ንስዕሮ በዚና ንወጽ I cannot በቃ ዘሲ stress enough ንምንታይ ተልኩን ስለዚህ ፈልጦ በህይወቴ አመንነትካ ጸላኢ confusion ከአትወልካ خሎ በቃ ጸቢቁ ይሲሩካ ናብ አምላክ ከይተቀርብ ናብ ቤቱ ከይተመጽ ኢድካ ከይተለእ ንሁሉ ነገር ይወስደልካ ንኃጢአት ላይሰንስ ከባይኮንኩ ኖ ግን እቲ በአምላኽ ደለና ናይ ዘለዓለም ኪዳን እቲ ንሱ ዘፍቀረና ፍቅሪ ተታሒዝናዮ ዘለና ምትሃሲ አጸቢቁ ይረዳአና ደሉ አነ ቅድመ ሕጁን ይለኩም ለዚ መጽሐፍ ቅዱስ ዝደርበኹ ሰብ የንብቦ ነይራስ ምግጣማ ቢዩስ ህይወቴ ዳራይ ድማ ገምገለ ከይጻናና ብድድ ከይብልሲ ከገለጽ ከለኹ ኢዮብ ገለ ይዝገልጽ ፍጹምሲ ነዚ አይበቀኔ ኢለ ከምዚ ገራ ሓደ ማልትስ ደርቢ ጽቡቅ ገሩ ጸላይሲ ኮንፊውዥን ይእትዩ ለይሪኹ ዝሆነ ይሁን ኃጢአት ካሲ
أملاخ زي رخبو مهرت زي رخبو إذا እግዚአብሔር زي تبصحو ኃጢአትን ውድቀትን ሲየብል ካን ሐወይ ምናልባት ኃጢአቴናቴ ሲበዚዩ ሰማይ በጽዩ እንተይልካ መዝሙረ ዳዊት እንተይ ዝብል ቃል አለው መስለኩ ምህረቱ ድማ ክሳዕ ሰማያት ዝኾነ ሲ ምህረት አለው እግዚአብሔር በናይ ዘለዓለም ናይ ደሙ ኪዳን ኢና ተታሒዝና ዘለና ክብረን አምላኽና ይሁን እዚ ስክርዳና አለው መጽኢኻ ሕጂ ከመይ ጌርካ ምስቶም ቅዱሳን ይድካ ከተልእል ገለብለክ ተልእል እንበር ላይሰንስ ሰይጣና ይኮነን ሂቡካ ከተልእል ምህረት ዝብሃሉ ሂቡካ ክብረን አምላኽና ይሁን ምህረትና እግዚአብሔር ተውጆዚዩ ክብረን አምላኽና ይሁን ዮሳፍጥ ኮወጽኸሎን ውግእኮ በቃ ነቶም መዘምራንሲ ክዳን አልቢሱ ሓደ ነገርዮም አውጆም ምህረቱ ንዘለዓለም ይሞ ንጸላኢ ዜኻ ትብሎ ድላዩ ይጸብጽበልካ የምጽ ምህረቱ ንዘለዓለም እዩ ክብረን አምላኽና ይሁን ምህረት እግዚአብሔር እዩ ናብ ዓወት ዘምጻና ኢየሱስ ክርስቶስ ጎይታይ ዝምህረት እዚ ሂዙና ዘሎ ብናይ ዘለዓለም ናይ ደሙ ኪዳን ኢና ተታሒዝና ዘለና ከም ሰብሲ ዝለዋወጥ አይኮነ ወይታና ኢየሱስ ክርስቶስ ታናይ መወዳእታ ምሸት ንኹሎም ደቀ መዛሙርቱ መስሓዘ ነታ ጽዋ አልኢሉ ማቴዎስ 26:17-28 ዘሴም ቃላት ዝና ዕብራውያን ጸሐፊ ዝበላ ዘሴም ቃላት ተጠቅም ጽዋ አልኢሉ አመስጊኑ ድማ ከምዝና በላሐቦ እዚ ምእንቲ ብዙሃት ንህድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመይሞ ካብ ዝኹልኹም ስተይ ናይ ሓድሽ ኪዳን ናይ ደም ኪዳን ዘሎና ሰባት እዚ አጸቢቁ ኣብ ልብና ይሰመር ያህዋት ደቀና ይቆርብ ጉብዝ እንዳበሉ እንዴ ከጥፉ ከለው ቋይቆም ከለው ገለስ ኮምፕሊትሊ ምላሾም ደሳይ በለንን ዳህራይ ክጽውኦም ጀሚራ ከለ ነገር ቋይቆም ከለው እንተ ይራዩ ንብሉ ንዋት ፍቅረይ ናአኹምሲ ዘይልወጥ በትትገብርዎ ከሕጎስን ከሕጎስን ይኽእል ታፍቅር ግን አይትልወጥ እጂ ከቀጾም ከለኹሲ بفقري يقصم كم زلخوسي كفلطوا الله يرحقهم قلا يكون كندلخ مقصعتكو يقرب انبر يرهق يكون سلازي ازي عبلبنا يسمر يا اخواتي بنا يزل عالم نايدمو كيدانسي زتتحزنا سباتنا صلاي بزمصالنا حشوخ شوختاسي كبيت እግዚአብሔር ካብ ገጽ እግዚአብሔር ሲ ከነሐድም አይገባአና ደስ ድብሉነ ሰባት ይበርቱ ይተንሱስ አቤቱ ይበርቱ ይተንሱሲ አብት እግሩ ዝርከቡ ሁሉ ጊዜ እዚኦም ውድቀቶም ሐጻሪያ ተኸውን ንምትንሱኦም አብጠቃ ኢየሱስ የም ዘለው ከም እንደገና ዝድግፍ ዝርሕረህ ጎይታሲ ሁሉ ጊዜ ያለው ክብረና አምላክና ይሁን እንተ ሪሕካ ቡ እንደ አተወካ ንፋስ እንዳበዝህ በአማርኛ እንታይ ዝባላል መስለኩ ንፋስ ዝናብ የደበደበው የበሰበሰ ዝናብ አይፈራም ባል በቃ አንሳ ጣልቂ እንዳበልካሲ ሲልከ እንዳበልከ ያኸትኸይ ቀልጥፍካስ ወላ ቆርብ ጣልቂ ካንተ ኾንካ ምልስ ናብ ትብለሉ ናብ ጽላልካሲ ምእታው ይጽቡ ብናይዘል ዓለም ኪዳንሲ ከም ተተሐዝና እዚ ይሰመር نفلتو كبرنا أملاخنا يخون سالساي أبو كنت سلاب بيلون تايب المسلكو إذا بنايدي زل عالم دم كيدان يلو أبي قواساي إذا نبيتا كريستيان سي من توهي والله مسلكو أبي قواسا اللون نايحواتي مس أملاخ زلو حزبي ما تحف قدوس كقلتو خلو أباقيو جن مس قواسو مس أملاخ زي اللي دم أنت إزبلو مسلكم قواساهم زي بلن أباقي نحن يا وحاتي قواسالون جيت دقز اللون دفلت يزم مسلون بر نقز أرسوس أي فلتن زحشنا زوات عنا زتقمنا قلسي نفلت أي كنا زفلت الناس قواسانا أباقي
ምግቦም ባዕሎም ድረኽቡ እንስሳ ይኮኑ እቲ ጓሳ አምጽዩስ ናብቲ ዝብላዕሉ እንተዘይው ኢሉዎም ብገዛ እርሶምሲ ነቲ ዝብላዕ ዝፈልጡ ዝረኽቡ አይኮኑ ዳይሬክሽን ዝፈልጡን አይኮኑን ከልቢ ናብ ካልእ ከተማ ጥፊኻዮ መጽእ አባጊዕ ግን ገለ ብሎክ ተጥፊኻያስ መምለስ ይብላን ገዛ አትፈልጠሉ ነገር ይብላን ኩሎም እንስሳ እንተሪኹሞምሲ ንጸላዕቶም ዝከላኸሉሉ ነገራት አለው ገሊኦም ጎየይትዮም ገሊኦም ብጣዕሚ ተዋጋእትዮም ገሊኦም ንሾኽ አለው ገለ ነገርሲ ካብ ጸላኢ ዝሓድሙሉስ ስትሬንግዝ አለው አባጊዕ ምንም ይብሎም ፕሮቴክሽን ናቶም ዝመጽእ ናብቲ ጓስአን ብምጽጋዕ ጥራይ ንቤተ ክርስቲያን ድማ እንታይ ይብለና ኣሎ መስለኩም አቢ ጓሳ አለው ካልኦትኮ ጓሶት አለው ዳዊት ጓሳ ተባሂሉሉ መዝሙር 77 እስራን ተሪኹም ሙሴን አሮንን ጓሶት ተባሂሎም አለው ንስኻ ከም መጓሰ ቢድ መጓሴ አሮንን ሙሴን ሲመራሕካዮም ይብል ካብዞም ሁሉም ጓሶት ዝበለጸ ጓሳ ግን ብውድድር ኮይ አብ ጓሳ the greatest ሓደ ጓሳ ግን አሉ ነፍስ ወከፍና ዝጓሲ እንቶይና ንጎብሎም ነር sometimes بقنا زي طعم መንገድታት ክንሐልፍ ከለና እንታይ ንብል መስለኩም ሰብ ክርዳአልና እንዲና ንደሊ ክበጽሐና ንደሊ ግን አምላኽ ሓደ ጊዜ ንሱ አቦነቱ ቀጠመና ናቱ ጉስነት ክርዳአና መታንሲ እቶም ቀረባኻ ከማንሲ አይራአዩም በተሐልፎ ጎዳና በተሐልፎ መንገድሲ ደይሪኡ ኻኹን ሽኡ አብሰብ ቢተር ንኸውን አብ ክንደና አምላኽ ጉስነት ነስተማቅር ታትምርት ታክላሲ ተሐልፈና ማለት እዩ ታክላስ እንተ አኔራ መሰላትኩ ማንንም ክበጽሖ ዘይክእል አብ ልብኻ ድበጽሕ ደረድአካ ድከናኸነካ ድድግፍ ድረድአካ ጓሳሲ እናስተማቀርካዮም ከለኻስ አብ ክንደና ተጉስነት ትንዕድሲ ደይበጽሖን ትብል ደይራአዩን ዳ ማንንም አይተረዳአን እንትብል ሕጂ በተሐደገጽ አይኮንኩ እንድሰብኽ ዘለኹ ነህና ኩላትና ንሰባት ንብጽሕ ንርአይ ነስተብሕ ክንሐልፍ ከለና ግን ከምዚ አይነት ኩነታትሲ እትና ያቦ ናይ አምላኽ ክንክንን ጉስነትንሲ አብኡ ዳ ነስተብሕ ተአቢ ጓሳ ማንንም ክበጽሖ ዘይክእል ነገርሲ አብ ልብና እናገበረ እናጓሰየ እናዘነነ እናሐዘ ይዙ ወስደና ስለዚህ ንቤተ ክርስቲያንሲ አቢ ጓሳ አለው አብ ሐድሽ ኪዳን ሳልሳይ ቦታ እዩ ጎይታና ኢየሱስ ክርስቶስ አብ ጓሳ ወይ ድማ ጓሳ ተባሂሉ ክትቀስከል አብ ዮሐንስ ምዕራፍ 10 ካብተን ዘ7 አያምስ ድባሃሉ ጎይታና ኢየሱስ ክርስቶስ ሸዓተ አነ ኸምዚ ዝበለን ሓንትሲ አነ ኢሉና ሕያዋይ ጓሳይ ንሱ ሕያዋይ ጓሳይ ክብረና አምላኽና ይኹን አብ ቀዳማይ ጴጥሮስ ምዕራፍ 5 ድማ ነቶም መጓሰ ሁላቶም ናይ ሰመ ዝጓሲዩ ዘበሉ ሁሎምሲ ካብኡ አኽሊል ከም ዘለዎም ክዛረብ ከሎሲ እንታይ ኢሉሎ መስለኩም እቲ ሓለቃ ጓሶት ድማ ምስተገልጽ the chief shepherd አሉ ንሁላትናስ ድበጽሕ ዝጓሲ አብዚ ጉስነት እዚና አቲና ዘሎና እዚ ጓሳዚ ንቤተ ክርስቲያን አለው ዝከናኸና ፕሮቴክት ድገብራ ድመርሃ ዳይሬክሽን ደሪያ ንገዛ እርሳ ደይ ትፈልጥ መንገድ ዘይ ትፈልጥ ፕሮቴክት ምግባር ደይ ትፈልጥ ደይ ትኽእል በኃይሊ በገለኩ አይኮነን ቤተ ክርስቲያን ዘላ ታያለና ግን ፕሮቴክት ድገብራ ዝከናኸና ዝመርሃ ፕሮቫይድ ድገብረላ ግን አብ ጓሳ አለዋ ክብረና አምላኽና ይኹን የመወዳታ የተቀዳሚት ማለት እዩ ካሙታት ድማ ይብለና ዘተንስኦ ትንሳኤ እትብድህነት ዝረኸብናዮ ዘበለ ሁሉ ናይ መወዳእታ ሲል ማህተምሲ
ትንሳኤ ቀዳማይ ቆሮንቶስ ምዕራፍ 15 ኩላትና ኢየሱስ ተንሲዩን ተዘይከውን ነይሩሲ ካብ ኩሉ ሰብ ንላዕሊ ነደንግጽ ምኾን ምትንስኡ ግን እትስተባህለ ዘበለ ሁሉ ተስፋታት ወረስት ምዃናስ መረጋገጸ ማህተም ስለዚህ ጎይታና ኢየሱስ ክርስቶስ ካሙት እንታይ ኮይኑሎ ተንሲኡሎ ክብርና አምላኽና ይሁን እተምትንሳ ናአናዩ ኢንፋክት ታዝ ተጠቀሙላ ቃል ትግርኛ አብዚያ ምትንሳ ኢሎም መካብ ኮንቴክስት ተተርጎመት ያንበር ቃል ንቃላ ዘውጽኦ አብነት አባማርኛ መጽሐፍ ቅዱስ እንተሪሁም በዘላለም ኪዳን ደም ለበጎች ትልቅ እረኛ የሆነው ጌታችን ኢየሱስ ክርስቶስ ከሙታን ያወጣው ያተብል ከሙታን ሲንታይ ገሩወዩ አውጪው ወይ ህጂ ከሙታን አውጪው ክብለና خلو እንታይ ማለት እዩ ዕብራውያን በዝድ አብሉይ ኪዳኑ ተጻይፉ ብዛቱ ሐሳባቱን ነገሩንሲ ብሉይ ኪዳን ክርዳእና አለው ብሉይ ኪዳን ይመልሰና እዩት ሐሳባት ወይ ደማ አንባቢሲ ና ብሉይ ኪዳን ከመለሳለውና አብነት ዕብራውያን 11 ተሪኹ ብዛዕባ ናይ እምነት ጀጋኑ ዳራይ ጊዜ ይብልና ንሉስ ንገለጠ ቂሱልናምሽ ሐውዘ ጥፉ ይብለና አፋና በዛአጸው ካብድኻም ድበርቱኡ ህጂ ማን يوم ሐውዘ ጥፉ ኢልካሲ ብሉይ ኪዳን ይኻት ኸይድ አለካ አፋና በዛአጸው ማን يوم ኢልካሲ ና ብሉይ ኪዳን ይኻት መለስ ትረኽቡ sometimes እጅገገለይኹም ከመ አይነት ነገር አሰሚኹም ተወንጀ ለሐድሽ ኪዳንና ገለመለት ብሉይ ኪዳን ዳርጋ ምንም ከምዘ ይጠቅም ነው ያዋተ ናይ ህግ መምህር ሲንታይ ዝብላሉ መስለኩም ከምዝ ክልተ መዝገብ ከምዘለው ወይ ነተ መንግስት ተረደአ ናይ ህግ መምህር ክልተ መዝገብ ዘለው ወይ እንታይ ማለት እዩ ናይቲ ናይ ብሉይ ኪዳን መዝገብ አለው እዚ መንግስት ድማ ተረዲአቶል ስለዚህ ካብ ክልተ ይውስ እንቁ ዘለው ወይ ስለዚህ ናብ ብሉይ ኪዳን ይመልሰካ ይብዙሕ እንታይ ከመልስ ከሎ ካብሙታን ዘውጾ ክብል ከሎ ከምቲ ሙሴ ካብቲ ባህርሲ ዝወፀ ከምቲ ሙሴ ካብ ግብጺ ዝወፀ በሐያል ቅልጽ ንሱ ካብ ግብጺ ካብቲ ባህሪ ይወጽ መሪህዎም ቀቅድሚዮም ወጽ ጎይታና ኢየሱስ ክርስቶስ ግን ካሙታት እንታይ ኮይኑሎ ወጽዩሎ ክብርና አምላኽና ይሁን እሱ ቀዳማይ ወጽዩሎ ንሕናውን ድማ بتنسأ نصوص لزوات أسي حبيرنا يولنا خبرنا أملاخنا يخون أرى خبرنا أملاخنا يخون إساياس مراف سوسان سلستن كسلكم نتوم تسنو زي أخبركم عسر تحدك سابس عسر تربعته كم زيبل شو نسون زمن قدم النموسين حزبون ذكره اتمستم غواسوت مغواسيو كبحري زوصو أبيالله اتنقدس منفسو أبوشتهم زحدرة أبيالله اتنخبور قلصمو أبيمان موسى زحلفه اتنرئسو زلعلماوي سم انت خجبر أبقدمي أمايات زخفله اتي كنفرس أبرخا كيت عنكفه أما أمق زمرهم أبيالله كبتي نابلس خمس وردو كمو منفسك زي أبير ناب رفتي أبصهم نرزخا كبرسم كتجبرسي نهزبخا كمو جيركا مرحكايو نموسيس قدام اين تاجيرو اوصيو كابت بحري اوصيو اجي تموفي كتريو خلكم ناي موسى جلس تسرح كمز موسى بدحريت كوينوس نت بحري مقيلو زسغروم يزمسل مصحف قدوس ግን ከማይ ኮደን ሙሴ ቀዳማዩ አትይው ቀዳማይ ቆሮንቶስ ምዕራፍ 10 ቶኒ መስለን ብዛባ ጥምቀታት ተሐይዙ ነት ባህር ከዛረብ ከሎስ ንሙሴ ከምዝ ሓበሩዎ ይዝ ንሙሴ ሓቢሮም ቀደደሪውስ ይቦል ጎይታና ኢየሱስ ክርስቶስ ድማ ቀድሙና ንኹላት ናስ ነትናይ መወዳዕታ ንሰብ ኩሉ አጊቱ ዝሓዘ ሞት ድበሃልሲ ስኢሩ ተንሲኡሎ ክብረና አምላኽና ይኹን ኩላህና ድማሲ ንሱ ስለዝተንሰአ ዝተስፋሎና ትንሳኤ ክረክቢና ክብረና አምላኽና ይኹን ኢየሱስ ክርስቶስ ጎይታይ ሞታ ይዘና ንሱ ከም ተሰኦሲ ሲኢርና ክንተንሲኢና ናብታ ካልአይቲ ክፋል ቀልጢፈ ከአትሞ ክንወደ ካልአይቲ حجابنا زقبرو زلوا كل التنجاراتين أبزع أسران حدن ززارة ننقل طفيلة كنريان زايبل بيسوس كريستوس أبكدميو بحزبلو أبغاتكم الناجبري نعم جمري أنا جرسي أبغاتكم أبكدميو بحزبلو
እናገበረ እንዝበልኩኹም ቤተክርስቲያን ዝተገብረላ ነገር አሎ ሕጂ ድማ እናገበረላ ዘሎ ነገር አሎ እናሰርሐና እናአየና አቡሽጥና እናአየ እናሰርሐ እቲ ክስራሕ ዘለዎ ሁሉ ነገራሲ እናሰርሐና ጸባበቅና እዩ ዝኸይድ ዘሎ አባና ዝሰርሕ ዘሎ መን እዩ ጎይታ በዓሉ እናአየ እዩ ዝብሎ እናገበረ እዩ ዝብሎ እቲ አባና ኮይኑስ ዝገብር አሎ ሕጂ ታ ናይ ክርስትና ናይ መወዳእታ ቁልፊ ከባድ ነገር አብዛ ምድር እዚኣ ህይወት ክርስትና ክንነብራ ናብ ጎይታ ምጽጋያ ብዙሕ ግዜ ንስሕታ ማለት እዩ እቲ ገባሪ ንሱ ናብዚ ክገብር ዝኽእል ግን ስራሕካ ሓንቲያ ትጽጋ ብተጸጋኻ መጠን አባኻ ድማ እቲ እግዚአብሔር ክገብሮ ዘለዎ ዘበለ ሁሉ እናገበረ እናአጠቀ እናረድአ እናደገፈ መንፈሱን ጸጉን እናብዘሐ ነትንኡባ ዘብሎ ዘበለ ሁሉ ሲ ክትገብር ይገብረካ ታንተ ወይ ዝበልኩኹም ፍቅሪ አይትልወጥኒ ከምዚ ንደቀ ዝበልኩኹም እቲ ፍቅሪ አይትልወጥኒ ክሕጉሱን እዩ ዝነግሮም ንባባ ክትሕጉሶ እንተደሊኻ ግን እዚ አይትግበራ እዚ አግን ግበር ንአምላኽ ድማስ አፍቂሩና ታፍቅሩ አይትልወጥኒ ክነሕጉሶ ንኡባህ ዘብሎ ነገራት ክንገብር መታን ግን ናቡ እንዳለገብና ናቡ እንዳቀረብና ዝመጻና መጠንሲ እቲ ንኡባህ ዘብል ነገር ድማ ክንገብር ክንክእልሲ ይኽእለን እጂ ክርስትናቲ the don't do ዚ አይትግበር ገለ ዝርዝር አይኮነ እቲ ዝርዝር ብዙሕ እዩ ሓንቲ አግን ታትሽሸና ታትግበርና ሓዛ ናቡ ንቅረብ ብኡስ ንመላ ናብ ትህልውኑስ ንጸጋ then እቲ ካለ ባዕሉሲ እንዳገበሮ እዩ ድኸይድ ከምዚ በሓተላ ዝተመልአት ናይ ቡን ናይ ገለ ነገር ሲ ቢኬሪ እንተላ ኣብቲ ሲንክ ዲኹምሲ ማይ ትገብሩላ እቲ ማይ ብዝፈሰሰ መጠን ነቲ ኣብ ውሽጢ እታ ቢኬሪ ዘላ ዘሎ ረሳሕ ነገርሲ እናጽረዮ ይኸይድ ኣብ መወዳእታ በቲ ማይ ትምላ ልክ ከምኡ ድማስ ነህናስ ንመላእ ጥራይ በቲ ናይ ጎይታ ነገር ንቅረብ ንጸጋ ብዝተመላእናዮ መጠን እቲ ዘየድሊ ዘበለ ኩሉ ነገራሲ ካብ ውሽጥናስ እናተዓለየ ከይተረዳእካስ እናረሓቐ ከይተረዳእካስ ካብ ውሽጥኻ እናወፀ ይኸይድ ንሓደ ናይ ኣምላኽ ሰብሲ ሓንቲ ጓል እዚ ኸይግበር ዶ እዚ ኸይግበርን ዶ እንዳበለሲ ሞ ኸቢላቱ ዳሕርያ መወዳእታ ከምዚ ኢልዋ እቲ ኣይግበርን ዳሓን ግደፍ እዩ ኢልዋ ድግበር ሓደ ክነግረክ ኢልዋ one thing ናብ ጎይታስ ልገቢ እቲ አን ኩለን ዝበልክየንሲ እዚኣ it will take care of it take care ክገብሮ እጂ ንኹሉ እዚ እንዳበልካሲ መልስ ይብሉ ንሰቡን ክነረድእ ከለና ዳርጋ ሓደ ግዜሲ ብደጋዊ ክንልውጦ ኢና ንደሊ ኖ ኢየሱስ ይምላእ ኢየሱስ ኣብ ውሽጥና ይምላእ ሱ ምስ መልአሲና አምላኽ ባህ ዘብሎ ነገራት ኩሉሲ እናገበርና ክንከይድ ይገብረና ታናይ መወዳእታ አባ ካልአይት ማለት እዩ ብሰናይ ግብሪ ዘበለ ሁሉ ፍቃዱ ክትገብሩ يبقعكم ይብል ታያታ يبقعكم equip ይገብረኩም በእንግሊሽ equip ይብሎይ አገገለ ቦታ ድማ እንታይ ብሎ መስለኩም perfected ናፍጽምና የምጾ እጂ አምላኽሲ ነቲ ሰላም ገሩ አትዓሪቁ በደሙ ናይ ዘላለም ኪዳን ሂቡ ዘምጻና አምላኽ ነቲ ንኡባህ ዘብሎ እናገበርና ክንከይድ ድግፈና እሱ ጥራይ ድማ ደይኮነስ ነቲ ፍቃድ እግዚአብሔር ዘበለ ሰናይ ግብር ዘበለ ሁሉ ክንገብርሲ every tool ዘድሊ ዘበለ ነገር ኩሉሲ ሂቡና በገዛ ርሰኻስ በኃይልኻን በክስታይካን ውጻዩ አይኮነን ይሉና ዘሎ እቲ ኢኩዊፕ ምግባር ምብቃ every tool ሲ ማሃብሲ ናቱ ክብረና አምላኽና ይሁን ቤተ ክርስቲያን
زابدمو زتعدقت بيت كريستيان كم زنا جبر الناس رحه نابت فقادو نامصاسي اموداتا بزي منقب كتكون فصمت كتكون مرعاتو غيرو كوسدا متانسي انها نصا الناس رحه يزلو كلت بوتاتات كم ببلكم تبرختنا زنغرنا افيسون مراف 1 كنغرنا خلوسي ديستينينا تجمارينا خنغرنا خلو ابي كم تمدبنا خنغرنا خلوسي فصاميناون ابو ينغرنا افيسون مراف 1 قطر 4 5 بل كمتي بفقري اب قدميو قدوسانن منقب زي بلوم انت خنكون قدم مسرات عالم بو زحارينا اب قدميو سنتاي كنكون تمودعتا سنتاي منقب زي بلو قدوسان كنكون افيسون 5 لودا خوي سران 5 سران 7 دما كمت كريستوس نمحبرو زفقرا اتم سبؤت نانستخم افقرو كريستوس بقالو غيرو بمحصاب ماي مساصريا منت قدسا رسات ويس اطار ويس ገለነ ዝመስል ዘይብላ በዘይ መንቅብ ቅድስትን ክብርትን ማህበር ገዩ ብኡ መንታኡማ ኢሉ ርእሱ በጃሃል ዝጎይታ በጃ ዘሐበ ገዛ ርሱሲ እናጽሪያ በቃሉ በመንፈሱ እናጽሪያ አሞዳታሲ በዘይ መንቅብ ክትከውን መታል እጂ እታ ናትና ሐላፊነት እዚያ ናቡንዳ ቀረብካ ንኡሲ እሱ ክሰርሕ እሱ ከተቀም አቬል ምግባር ገዛ እርስኻ ንኡ ማህብ እጂ መቼም በክሳድና ጓሐጪጹ ናብ እምነት ዘየምጻአናሲ ናብ ዝቅድስና ድማ በክሳድና ጓሐጪጹ ሲያይትወና ፍቃድና ክንህቦ ገዛ እርስና ሁሉ ጊዜ ሲክንውፊ ሰናትና ነገር ክንቀርብ كمدنا خلو خنمص وص خنبل كلنا خام منገዱ ናብት መንገዱ خملسنا كمد كريئنا كغوتنا خلو خنغوتت حراي كنبلو سناتنا بقداماي دس بالمزمور يزمرلنا نيرو باستر يوني تخول لا يحسكوان ግን وص كبل كام منገዱ ዲያገል ይመልሰኒ صحاسكم ጎይታ ባርክ يملسن بطبب እሱ በጥበቡ خملسنا خلوسي كنملس ግን ናትና ነገርያ እሺ خنብሎ ግን ናትና ነገርያ ህራይ كنብሎ ግን ናትና ነገርያ ከሙ እንዳገበረዳ ይኮነ እንደማ ደምጻና ክሳሕጅ ክብርና አምላክና ይኹ ክሳዕ መወዳእታ ድማ ማህበሩን በአርሲ በቃ በዘይ መንቀብ ክትከውን ናብ ዝፍጽምና ዘግትመጽ ተኻ ዝበልኩኹምታ ብቁ ይገብሮ ትብልሲ በእንግሊሽ ራይ ዋኺድኩ he perfected ነማህበሩሲ ፐርፌክት እንዳገበራ ኢኩዊፕ እንዳገበራ እንዳጽሪያ አሞዳታሲ በቃ ንኡስ ብቅዕት ክትከውን ጳውሎስን ከመሐደ ናሐደ ከምተ ሐጽየት ገይሩ እንድነማህበሩሲ እንታይ ዝገብር ዘገልግል ዝነበረ ንሕናውን ኩላትና ከነገልግል ከለና አገልግልቱ ሞዳታ ንሱ ክኸብር ነታ ፍጽምት ዝኾነት በዘይ መንቅብ بزي قال نجر قال زي بالله محبروسي كتحنص متانينا اي استير توم دناقل كلها توم تاكيبو ابيد هذا سلوب تواهبا زسبايزي نتو ناينغوس اغلغال بغنداي قممات بغن كوزموتكس بغنداي نجرات جيروسي تبروسس بزح نابت نغوس كقربا متانسي خلافينت نيرو انا كلاتنا ونسي كن اي غلناس ازي ايا تكبر دلا نابت نغوس اتقرب زي تحفر بكأتي صبقتي بزي قلا اتقار بزي قلا منقب قدست زغونت ማህበርሲ ክትህነጽ መታኒው ክብረና አምላክና ይሁን እዝና ገበረዩ ዝወስዳ ሞዳታ ድማ እንታይ ይዝብሎ መስለኩም እዚ ሁሉ ድገብሮ ዘበለ ንገዛ አርሱ ክብሪ ንኡ ድማ ክብሪ ይኹን ነው ኤፌሶን ምዕራፍ 3:21 ተመሳሳሊ ኣብ ማእኸል ኤፌሶን መጽሐፍ ክጽልይ ከሎ ከምዚ ኢሉ ከመስግን ከሎ ካብ ዘለዓለም ንዘለዓለም ንሁሉ ወሉድ ወለዶታት ኣብታ ማህበር
بكريستوس ኢየሱስ ንኡ ክብሪ ይሁን አብታ ማህበር ክብሪ ይሁን ነው አብታ ማህበር እናሃ ነፃ እናሰርሃ ንኡ ባህ ዘበለ ሁሉ ታ ማህበር አላሊያ እንዳገበረት ክትከይድ ንሰናይ ግብር ዘበለ ሁሉ ንፍቃዱ ከተገልግልን ክትነብርን መታን ኃይልን ጸጋን ዝህባ ዘበርታ ዝድግፋ ዝመርሃ እዚህ አበጓሳና ክብሪ ይሁን ነው